እቲ ዝመጽእ ወለዶ መጺኡ ኣሎ፣ ተንስኡ ብዓጀብ ንቀበሎ፣ ሃየ በቲ ዝርድኦ ዝፈልጦ፣ መርሓባ ብድሓን ምጻእ፣ ዌልካም፣ ቪልኮመን፣ ቤንቬኑ፣ ቤንቬኑቶ ንበሎ። ሓቦ ንግበር ሓቦ፣ ማይ ኣውዒና እግሩ ንሕጸቦ፣ ነብልዓዮ ነስትዮ ነጽግቦ፣ ነማምቆ ጋቢ ንደርቦ፣ ነሰንዮ ነኽብቦ፣ በቲ ሩባ በቲ ጎቦ፣ ምስ ዓበየ ክዓጅቦ፣ ይመሃር የጽንዓዮ የንብቦ፣ እቲ ባህሊ እቲ ታሪኽ ዓደቦ። ሓደራኻ ንበሎ ንላቦ፣ ሓደራኻ ኣሕሊፍካ ከይትህቦ፣ ንሓላፍ መገዲ ንወደቦ። ነዊሕ ዓመታት ኣንጻር ምልካዊ ምሕደራ ስርዓት ህግደፍ ተቓውሞኦም ኣስሚዖም ጥራሕ ዘይኮነስ፣ ክሳብ ብረት ኣልዒሎም ክቃለስዎ ዝፈተኑ ገለ ኤርትራውያን፣ ሎሚ ልዕሊ ህግደፍ ህግደፍ ኮይኖም ንመቃልስቶም ብኽድዓት ሃገር ክኸሱ ንርእን ንሰምዕን ኣለና። ወረ ኣብዚ እዋንሲ ኣብ ስደት መራሕቲ ደንበ ህግደፍ ንሳቶም እዮም ክበሃል ይከኣል። ብፍላይ ማዕከናት ዜና ደገፍቲ ምልኪ ብተቓወምቲ ነበር ዝተዓብለሉ እዮም። በቲ ሓደ ወገን ከኣ ኣብ ህግደፋዊ መሳርዕ ዝነበሩ ቅድሚ ሕጂ ንኤርትራውያን ደለይቲ ፍትሒ ዜግነቶም መንጢሎም ተጋሩ እዮም ክጠፍኡ ኣለዎም፣ ኤርትራ ትበሃል ሃገር ክቐብጽዋ እዮም ዝብሉ ዝነበሩ ሎሚ ኣብቲ ሓደ መትከል ተወዲቦም ንህግደፍ ክንቃለሶ ኢና ይብሉ ኣለዉ። እዚ ከምዚ ዝኣመሰለ ምቅይያራት ሓድሽ እኳ እንተዘይኮነ ብዙሕ ከዛርብ ግን ንዕዘቦ ኣለና። ውልቀ ሰባት ዋላ እውን ጸለውቲ እንተኾኑ ክመጹን ክኸዱን እንከለዉ ክሳብ ክንድዚ ቴማ ክኾኑ ኣይግብኦምን። ምኽንያቱ እቲ ክስራሕ ዘለዎ ስራሕ ካብቶም ውልቀ ሰባት ኣመና ስለ ዝዓቢ። እቲ ካልእ ዘሰክፍ ነገር ብደለይቲ ፍትሕን ብህግደፍን ዝረአ ሓባራዊ ባህርያት ምስ ገለ መሳርሕቲ ምስ ተጓራፈጥካ ከይወዓልካ ከይሓደርካ ብህልኽ መትከልካ ቀይርካ ምሕዳር እዩ። እዚ ብቂምታን ብቕርሕንትን ዝውለድ መትከል ነባሪ ስለ ዘይኮነ ኣዕናዊ እዩ። ሰባት ተረዲእዎም ክጸንሑን ክኸዱን ኣለዎም። ንምንታይ ይቃለስ ኣሎ ዘይርድኦ ሰብ ቀልጢፉ መንገዱ ክቕይር ኣይጽግሞን። እዚ ሎሚ ቅነ ዝቀላቐል ዘሎ ድምጻዊ ኸኣ ኣብ ኤርትራ ጨቋኒ ስርዓት ከም ዘሎ፣ ደንበ ፍትሒ ድማ ንምንታይ ክቃለስ ወሲኑ ተረዲእዎ እንተመጺኡ ዘዛርብ ኣይኮነን። እቲ ዝጽላእ ዘሎ ኣብ ነብስኻ ምስ ተተንከፍካ ወይ ገለ ረብሓ ምስ ጎደለካ ወይ እውን ምስ ገለ ውልቀ ሰባት ስለ ዝተቐያየምካ ከተሕርቖም ኢልካ መትከል ትቕይር እንተለኻ ንዓኻን ነቶም ዝቕበሉኻ ደለይቲ ፍትሕን ኣዕናዊ ይኸውን። ኣብ 70ታትን 80ታትን ናብ ህዝባዊ ግንባር ወይ ናብ ተጋድሎ ሓርነት ክጋደሉ ንሜዳ ምስ ወፈሩ፣ እቲ ቃልሲ ከምቲ ኣብ ደገ ኮይኖም ዝሓስብዎ ዝነበሩ ኮይኑ ስለ ዘይጸንሖም፣ ጠንጢኖሞ ናብ ሱዳን ወይ ናብ ዓዶም ዝተመልሱ ኤርትራውያን ነይሮም እዮም። ገለ ካብኣቶም ንመቓልስቶም ዘሕርቑ መሲልዎም ምስ ደርግ ተወዲቦም ዝሰርሑ ነይሮም። ገለ ግን እቲ ቀንዲ ዕላማ ኣሚኖምሉ ኣብ መስርሕ ጥራሕ ሕቶ ስለ ዝፈጠረሎም ጸግዖም ሒዞም ክቕመጡ ዝመረጹ ነይሮም። እዚ ናብ ቃልሲ ደለይቲ ፍትሒ ተጸንቢሩ ዘሎ ድምጻዊ ቅድሚ ሕጂ ኣንጻር ስደተኛታት፣ ተቓለስትን ደለይቲ ለውጥን ብዙሕ ናይ ፕሮፓጋንዳ ስርሓት የፍሪ ስለ ዝነበረ፣ እቲ ዘፍርዮ ዝነበረ ብኸመይ ይሰርሖ ከም ዝነበረ፣ ብሓቂ ኣሚንሉ ድዩ ከምኡ ዝዓይነቱ ፕሮፓጋንዳ ናብ ህዝቢ ዘቕርብ ነይሩ? ሕጂ ኸ ብኸመይ እዩ ተረዲእዎ ናብዚ ሓድሽ ደንበ ክጽንበር መሪጹ? ኩሉ ብዝርዝር ንህዝቢ ከረድእ ኣለዎ። ምኽንያቱ በቲ ፕሮፓጋንዳዊ ስርሓቱ ብዙሕ ኣካል ሕብረተሰብና ልቡ ተሰይሩ እዩ። ሕሰሙ ክናዋሕ እውን ግደ ተጻዊቱ እዩ። እቶም ንሕግን ሕጋውነትን ንምቅላስ ክሳብ ሕጂ ቁልፊ ዘይፈትሑ ኤርትራውያን ከኣ ነቲ ጉዳይ ገጅፍ ኣጀንዳ ከይገበሩ ናብ ቀንዲ ዕላማኦም ክጥምቱ ዝበለጸ ይኸውን። ምኽንያቱ ኣብ ታሪኽ ኣይኮነን ድምጻውያን ጀነራላት እኳ ናብቲ ሓደ መትከል ክቕይሩ ይረኣዩ እዮም። ርሑቕ ከይከድና ንመሪር ኲናት ትግራይ ዝመርሑ ዝነበሩ ጀነራል ዝርከቦም ላዕለዎት ሓለፍቲ ትግራይ ሎሚ ካብ ትግራይ ወጺኦም ኣብ ኣዲስ ኣበባ ምስ ኣብይ ኣሕመድ እዮም ዝሰርሑ ዘለዉ። ጌታቸውን ጀነራል ጻድቃንን ኣብ 2021 2022 ኮንካ ክትሓስቦም እንከለኻ እዚ ሕጂ ዘለውዎ ቦታ ብሓቂ ክኸድዎ እዮም ኢልካ ክትግምት ኣይትኽእልን። ኮይኑ ግን እዚኦም ጸለውቲ ጥራሕ ዘይኮነ ቀለስቲ ቃልሲ እዮም ነይሮም። መድረኽ ተቐይሩ ግን ሎሚ ኣብ ካልእ ኣለዉ። እዚ ሕጂ ኣባና ንሪኦ ዘለና ኸኣ ክንድቲ ንሓስቦ ገጅፍ ነገር ኣይኮነን። ሓንቲ ጥይት ክሳብ ትተርፍ ክዋጋእ እየ፣ ንኢትዮጵያ ክሳደይ ክስየፈላ እየ ዝብል ዝነበረ መንግስቱ ሃይለማርያም ኣብ ናይ መወዳእታ ደቂቕ ናበይ ከም ዝተዓዝረ ናይ ቀረባ ታሪኽ እዩ። ህዝቢ ምእማን ክሳብ ዝስእን ናብ ዚምባብዌ ከይዱ ኣብኡ ዝኣረገ መንግስቱ ኣብ ስልጣን እንከሎ ከምኡ ክገብር ይኽእል ኢልካ ክትሓስብ ኣይትኽእልን። መቸም ኣብ ዓለም ሓድሽ ነገር የለን። ስለዚ ክገርመና የብሉን። እምበር ምሳና ዝነበሩ ብደርፍን ብኣብነትን ኣብ ቅድሚት ኮይኖም ዝቃለሱ ዝነበሩ እውን እኮ ኣብ ኣስመራ ኮይኖም ክፍክሩልና ርኢናዮም ኢና። ንሕና ግን ኩነታት ክንዲ ዝኸበደ ይኽበድ፣ መድረኽ ክንዲ ዝተቐየረ ይቀየር፣ ካብ ሓዲድና ኣይክንወጽን ኢና ኢልና ንቕድሚት ምግስጋስ እዩ ዘዋጽኣና። ስልጣን ኢሳያስ ከምቲ ንዓና ከቢድ ዝመስለና ረዚን ኣይኮነን። ካብ ናይ ኢሳያስ ዝዓብን ዝገዝፍን ዙፋን ዝነበሮ እውን ከም ዘይነበሩ ኮይኖም እዮም። መንግስቲ ኣምላኽ እንተዘይኮይኑ መንግስታት ምድሪ ወደቕቲ እዮም። ንግስነት ፈርዖን፣ ናይ ሮማውያን ሓይሊ፣ ናይ ዑስማን ኢምፓየር ክንደይ ዘይሓለፈ። ኩሎም ዕድሚኦም ወዲኦም ከይዶም። ናይ ኢሳያስ ምስ ናይዚኦም ዝወዳደር ኣይኮነን። ጽልዋ ኢሳያስ ኣዝዩ ውሑድ እዩ። ኤርትራ ግድን እቲ ዝመጽእ ወለዶ ክርከባ እዩ። ተስፋኣ ኸኣ ካብኡ እዩ። ካብ ምልክነት ኢሳያስ ኤርትራውያን ህጻናት ብዙሕ ክመሃሩ እዮም። ዳግም ከየጋጥም ከኣ ንቅዋም ኤርትራ ከም ዘየዳግም ክጽሕፍዎን ክሕልውዎን እዮም። ምልክነት ኢሳያስ ከም ዘይነበረ ክኸውን እዩ። ንሕና ግን ቃልስና ንሕግን ሕጋውነትን ንቅዋምን ሰብኣዊ መሰላትን ክንቅጽሎ ኣለና። ወሲነ። ቀደም እዩ ዕሸል ከለኹ ምስ ሰማዕኩ ደርጊ ወጺኡ፣ መንግስቱ ዚምባብዌ ሃዲሙ፣ ፍንጭሕ በልኩ። ቆጽሊ ሒዘ ኣብ ቅርዓት ዘለልኩ፣ መሲሉኒ ሓራ ዝወጻእኩ። ጨርቀይ ደርብየ ዓበድኩ፣ ብፍስሃ ሰላም ሰኸርኩ። ዳሕራይ እንደሞ ገዲዱ፣ ጉብዝ እናበልኩ ምስ ከድኩ፣ ባርያ ክኸውን ተፈረድኩ። ሕራሕራይ ገይረ ኸኣ ተደከርኩ። ምስ በዝሐ ግን ወሰንኩ፣ ምስ ህግደፍ ማዕተበይ በተኽኩ። ሃጽ ኢለ ጠፊኤ ኣርሒቐ ተሰደድኩ። መፍትሒ ክደሊ ዓመታት ቆጸርኩ። ኣብ መወዳእታ ግን ክቃለስ መረጽኩ። ኣብ ምርጫይ ሰባት ኣተዉኒ፣ ገሊኣቶም በሃም ቆጸሩኒ። ከታርፉኒ እንታይ ዘይበሉኒ። እንታይ ገደሰካ ትም ዘይትብል፣ ብሓለንጊ ሰውራ ከይትሕመል። እሞ ኣነኸ ሓራ ከይወጻእኩ ዶ እዳነ? ዓንቃፍየይ እንተሎ ደኣ ይተኣለ። ዘካርያስ ክብረኣብ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት መላኺ፣ ክጣበቕ ግና ንመሰለይ ፍትሒ።